ዝኸበርኩም ተኸታተልቲ መደብና፣ ኣብ ዝሓለፈ ቀዳማይ ክፋል ናይዚ መደብ፣ ምስላታት ኤርትራን ትርጉማቶምን ኣብ ትሕቲ ዝብል ኣርእስቲ፣ ምስላ እንታይ ማለት ምዃኑ፣ ተራን ኣገዳስነትን ምስላታት ኣብ ቀዳሞት ሕብረተሰብ ኤርትራ፣ ከምኡ እውን ኣብ ትሽዓተ ብሄራትና ዘሎ ምስላታት እንታይ ከም ዝመስል ዝድህስስ መደብ፣ ምስ ተጋዳላይ ኣሕፈሮም ተወልደ ካብ ማእከላይ ቤት ጽሕፈት ህግደፍ፣ ኣዳላዊ መጽሓፍ ምሩጽ ምስላታት ኤርትራ፣ ከምኡ እውን ምስ ኣቦይ ቀሺ ብርሃነ ዘርኣይ፣ ጸሓፊ መጽሓፍ ቅኔ ትግርኛ ዝገበርናዮ ዕላል ቀዳማይ ክፋል ኣቕሪብና ምንባርና ዝዝከር እዩ። ንሎሚ ድማ ካልኣይን ናይ መወዳእታን ክፋል ሒዝናልኩም ቀሪብና ኣሎና። ሰናይ ምክትታል። ካልእ ፍልስፍና ሓዘል ጉዳይ እንርእዮ ኣብቲ ናይ ሳሆ ክንርኢ ከለና፣ ናይ እንዳማታ እትዕድል ኢድሲ ነይትርብርብ። ናትካ እንተኾይኑ በለጽ እንዲዚ፣ ናትካ እንተኾይኑ ተጠንቂቕካ ኢኻ ትገብር። ናይ እንዳማታ እንተኾይና ግን ስኢላ ትዘርኦ። ስለዚ ንብረትካ ንመን ትህብ ፍለጥ እዩ። ካልእ እውን ኣላ ዓባይ ምስላ፣ ኣባታችን እውን ተመሳሳሊ መመላእታ ገይሮምለይ ነይሮም። ናተይ ትብላ ባይታን ኣታ ትብሎ ጎይታን ኣይኽልኣካ። እዚኣ ሓያል ዘረባ እያ። ባይታ ናተይ እያ ትብላ እንተኾንካ መጀመርያ ክትሓጽራ ኢኻ። ካልእ ሰብ ከይኣትዋ ከየብላ። ዳሕራይ ከተልምዓ ኢኻ። ክትከናኸና ኢኻ። ናትካ እያ። ሕሉብካ ንጹፍካ ካብኡ እዩ። ስለዚ ናተይ ትብላ ባይታ እንተዘይብልካ ግን ተዓሲብካ ኢኻ ትሰርሕ ማለት እዩ። ናይ ካልኦት ኢኻ፣ ጉልበትካ ካልኦት እዮም ዝጥቀምሉ ማለት እዩ። እዚ ናተይ ትብላ ባይታ፣ ኣታ ትብላ ጎይታ ኸ? ጎይታ ኣቱም ትብሎ እንተኾንካ ተርሕቆ ኢኻ። ኣታ ትብሎ እንድሕር ኮንካ ግን ተቕርቦ ኣለኻ። ኣይትስከፍን ኢኻ ክትሓቶ። ምኽሪ ክትሓቶ፣ ከይድካ ክትዛረቦ፣ ጸገምካ ክትገልጸሉ ኣይትስከፍን ኢኻ። ከም ሓውኻ ኢኻ ትሪኦ፣ ከም መዘናኻ ኢኻ ትሪኦ ዘለኻ። ቅንእን ንዕቀትን ሕለፍያ ኢሉ ኣብ ዓፈሪሲ። ቅንእን ንዕቀትን ሕለፍያ። ቅንኢ ኩሉ ናትካ ክኸውን ኢኻ ትደልዮ። ንዕቀት ከ ኪት ኔወል ኢኻ ትገድፎ ዘለኻ እዩ ዝመስል። ኩለን ግን ኣብ ውሽጢ ይራኸባ እየን። እዋ፣ እታ ቅንኢ እውን ናትካ ክኸውን እያ። እዚኣ እውን ስኢንካያ እምበር ክትረኽባ ኢኻ ክሳይ ትብል ዘለኻ። ስለዚ ቅንእን ንዕቀትን ሕለፍያ ኢሉ። ካብተን ዝፈትወን ክስታይ ከኣ ኣደስ ዝዋራዘን ዝዋራዘዩሉን ትወልደልካ። ኣብ ትግርኛ እውን ከብዲ ደጉረምራ ንብል ኢና። ስለዚ ዝዋራዘ ብቑዕ፣ ሓያል፣ ለባም ትወልድ እያ። ዝዋራዘዩሉ እውን ትወልድ እያ። ዝዋራዘ ጥራሕ ኣይኮነትን ትወልድ ኢሎም ካብ ትዕዝብቶም እዚ ከምፁ ከለዉ ዓፈር ካልእ ብዙሕ እውን ምጠቐስና። እቶም ሰላም ተደላይ እንድዩ። ሰላም ኣዝዩ ዕርቂ ተደላይ እዩ። ንዕርቂ ቁሩብ ተፍርሳ፣ ንዓይኒ ቁሩብ ተፍስሳ ይበሃል። ክትዓርቅ ከለኻ ልዑል ጥንቃቐ እዩ ዘድልየካ። ቀዳምነት ናይ እምነት ሰብ ክትከውን ኣለካ። ዘይተዳሉ። ድሕሪ ነቲ ሓደ ሕጒስካዮ፣ ሪኢኻ እንዶ ብቀዳማይ እኮ ሓስየ መስኪረልካ ኢልዎሲ፣ ኣነስ ተዓዚበካ እንዲ ኢልዎ ይበሃል። ኣይጥዕምን እዩ ብኩልኻ። ትምረሮ ነቲ ሰብ ብዝግባእ እንተ ነጊርካዮ ግን ድሓር የንእደካ እዩ። ስለዚ ዓይኒ ከዓ ምስዚ ኩሉ ስፍሓታ፣ መቸም ክሳብ ሕጂ ናይ ዓይኒ ዝኣክል ዙም ኣይተሰርሐን። ኩሉ ስፍሓታ ቁሩብ እያ ትኣኽላ። ንዓይኒ ቁሩብ ተፍስሳ፣ ንዕርቂ ቁሩብ ተፍርሳ ይበሃል። ስለዚ ዕርቂ ክኸውን ከሎ ብጥንቃቐ ክትዓርቕ ብዝግባኣካ ንሓደ ከየዳለኻ እንድሕር ኮይኑ ሕጂ ብኸምዚ ከደቅሶ ይኽእል። ኣብ ርእሲኡ ሰላም ተደላዪ እዩ። እንታይ ባእሲ የናቑር፣ ፍቕሪ የፋቕር ይበሃል። እቲ ሰላም ናይ ፍቕሪ ምልክት እዩ። ፍቕሪ እንተልዩ ኩሉ ኣሎ። ፍረ ስራሕ ክብሪ፣ ፍረ ሰላም ፍቕሪ ይበሃል። ፍረ ስራሕ ክብሪ፣ ፍቕሪ እንድሕር ኣሎ ኩሉ ብምሉእ እቲ ህይወት ብምሉእ እዩ። ጽልኢ እንተኾይኑ ግን ትርጉም የብሉን። ኣብዚ ናይ ሕነ ምፍድዳይ ንኣብነት ኣሎ እንድዩ። እዚኣ ተድሊ ክብላ እየ። ሰብሲ ብሓደጋ ብገለ ሞት ብዙሕ የጋጥም፣ ብመስተ ብኹን የጋጥም። ሓደ ጽቡቕ ምስላ ኣሎ። ክልተ ዋልታ ኣይትስቀል ስድራ ከይንቀል ይበሃል። እዚ ናይ ብሓቂ እቲ ሕብረተሰብ ጽቡቕ እንታይ ዘለዎ እዩ። እዚ እንታይ እዩ? ሓደ ሰብ ምስ ሞተ ኣብ ቀብሪ ሎሚ እኳ እናተረፈ እምበር እቲ ናቱ ስእሊ፣ እቲ ናቱ ባርኖስ፣ ዋልትኡ ገለ ወፅእ ኣብቲ እንዳ ሓዘን ከዓ ኸውን። ሓደ መፅእ እንታይ ደኣ ኮይኑ እዚ ደኣ ከምዚ ኢሉ ከለ ምስ ቀተሎ ንህለ ኣብዚ ዋልትኡን ኩናቱን ይበሃል። ሕጂ ሕነ ክፈዲ ኢሉ ካልእ ምንቲ ከይከይድ ሓውና ሞይትና ኢሉ ክንዘብል ኖ እንታይ ክዓብስ ናይዚ ዋልታ ተሰቒሉ ኣሎ እንዳ ካልእ ዋልታ ከምኡ ከነዘኽትም ክልተ ዋልታ ኣይትስቀል ስድራ ከይንቀል ይበሃል። ሰማዕ ዘለና እቲ ንደም ዝኣክልሲ እንታይ ክረኽበሉ እየ? ገበረኒ ክገብር ዓዲ ነይጋብር። ኣብዚ እውን ኣላ ገጻ ርሲዐ እምበር፣ ህልኽ ንኹልኻ ይህልኽ። ካብ ደም ዝኸፍእ ነገር፣ ደም እኮ እዩ መወዳእታ ደም እንድዩ። እቶም ወለድና ግን ነዚ ዝኣክል ጥበብ ኣለዎም። ምእንቲ ክዳቐስ ብጓልን፣ ጽኒዕካ ትኾን ኢኻ ሕፈሮም፣ ብጓልን ጋርን ጌርካ ከመይ ዝመሰለ ጌርካ ተሓላልኾ እሞ፣ ሽዑ እቲ ደም ዝኣክል ናብቲ ንቡር ይምለስ። ዕርቂ ደም መድረቒ፣ ባእሲ ደም መፍሰሲ ይበሃል። ስለዚ ከምዚ ይመስል። ሕራይ። ኣብ ኩናማ ክንመጽእ ከለና እውን እንታይ ይብል? ዝነዓቕካዮ ውሕጅ ኣብ ምውድኡ ልክመካ። ድሓር ምንዓቕ ኩሉ ግዜ መውደቒኻ እዩ ዝብለካ። ኣይትንዓቕ። ውሕጅ እውን እንድሕር ኒዒቕካዮ፣ ከይድ ሓሊፉ እንድዩ፣ ኣብ እንታይ ከይገብር እንድሕር ኢልካዮ፣ ሒዙካ ክኸይድ እዩ። ስለዚ ዝነዓቕካዮ ውሕጅ ኣብ ምውድኡ ልክመካ። ካብ ትዕዝብቶም ይብገሱ ኣሎ ማለት እዩ። ካልእ ናብ ዘይትሓኽሮ ገረብ ጫማኻ ኣውፂእካ ኣይትዋጣወጥ። እቲ ገረብ ዘይተሓኸሮ እንድሕር ኮንካ፣ ስቕ ኢልካ ሰብ ከምዝን ከምዝን ዕግሽግሽ ኣይትበል። ጀማልካ ሒዝካ እንዶ ስቕ በል እዩ እቲ መልእኽቶም። ሳልሰይቲ እውን ክንውስኸሎም፣ ምኽርስ ለባማት ኣይስሕትዎ፣ ዓያሹ ኣይርድእዎ እንጂ ምኽሪ ንለባም ክትመኽሮ ጽቡቕ እንድዩ፣ ግን ለባም ገና ተመኺሩ እዩ ዘሎ። ንዓሻ ክትመክር ኢልካ እውን ኣይትሕሰብ። ስለምንታይ ዝበልካ እንተበልካዮ ኣይከይድን እዩ ኢሉ ይነግረና። እዚ እውን ኩሉ ግዜ ሕጊ ዝሕገግ ንድኹም ተባሂሉ እዩ። በርቲ ሓያል ኩሉ ግዜ ጥሪ ደሊ ብዙሕ ነገር ገብር ደሊ። ሕጂ ከምዚ ክብሎ ዝጸንሐ ብሕጊ እንድሕር ዘየለ ሃገር እውን የለን። ኩሉ ብሕጊ እዩ ዝቐውም። ኣንተበይ ዝሰገርክዋ ፈረስ እንታይ ይደሊ? ሰውሒ ሰብ እንታይ ይደሊ? ፍትሒ ይበሃል። ፍትሒ እንድሕር ዘይትህብ ኮንካ እንተ ሃገር ወይ እንተ ዓዲ ናብ ተባልዓ ኢኻ ዘለኻ። ከምዛ ሕጂ ክብላ ጸንሐ፣ ዋ፣ እዚ እንድሕር ገይሩ ኣነ ከዓ ከምዚ ዝገብር። ሰብ ቀቲሉ እንድሕር ደሓን ከምኡ ዝኸውን ኮይኑ ካልእ። ሕጂ ኩሉ ግዜ እቲ ሕጊ ብግብሪ ክኸውን ኣለዎ። ብዘይግባእ ክእሰር ዘይብሉ እምበር ሃገር ንገበረኛ ኣይትህባን ኢኻ። ኣንተበይ ትንክፍ ነይሩ፣ ናይ ሓባር ዝሓስብ ገለ ብል ነይሩ። ኣብ ትግርኛ ገለ ንዓዱ ገለ ንኸብዱ ይበሃል። እንታይ እታ ትግረ በልካያ ዝሓስብ ከም ኣድጊ ገለ ትብል እያ። ሲግራት እንዳሓን። ኣብ ትግርኛ ከዓ ገለ ንዓዱ ገለ ንኸብዱ፣ ገለ ምስኪናይ ንዛ ከብዱ እዩ። ካልእ የብሉን። ገለ ከዓ ብዛዕባ ሃገሩ። ሕጂ እዞም ናይ ሃገር ተዘይ በዚሖም እቲ ናይ ከብዲ ሓደገኛ እዩ። ንኸብዲ እዩ፣ ካልእ ዕላማ የብሉን። ሕጂ ገለ ኣስፊሑ እዩ ንሓዳረይ፣ ንስድራይ ገለ ዝብል ኣሎ። እቲ ግን ኣኺልዎ ካብ እንስሳስ ለውጢ የብሉን። ተኸዲኑ እዩ እምበር ምንም ለውጢ የብሉን። ይበልዕ ይድቅስ፣ ይበልዕ ይድቅስ። ሕጂ ገለ ንዓዱ ገለ ንኸብዱ ይበሃል። ሓፈሻዊ ንሓቱ። ኳኾን ነጋዳይን ንሕማቕ መዓልቲ ጽበዩ ይበሃል። ነጋዳ ከይጸልኡና ኳኾን ነጋዳይን ሲ ንሕማቕ መዓልቲ ጽበዩ ይበሃል። እወ እንድሕር ዕብራን ኮይኑ እተን ጥሪት ይጓሓፋ እሞ እቲ ኳኽ ከም ምብላዕካ ኸውን፣ ከም ምጉታትካ በሊዕወን ኣይክእሎን። እቲ ነጋዳይ ከዓ እንድሕር ጽግም ኢላ ከዓ ጸቢጸ ጸኒሑ ከዓ ኣብ ኣኽብ ኣቢላ ቅጥቅጥ ኣቢለካ። ሕጂ ንኹሉ እዩ ዘሎ። ብዝኾነ ግን እቲ ሕብረተሰብ ኩሉ እንዲልዎ ንንጉስ የምጽእ ንኹሉ ዘምጽእ ኩሉ ግን ብስርዓት 1000 እንተነገሱ ብኢዶም ነይከሓሱ። ደጋጊምና ኣብኣ ኢና ዘለና። ዋላ ስልጣን ሃለኻ ዋላ ሓደ ሃለኻ ንሰብ ብፍላይ ኣብ ሕብረተሰብና ከምኡ ይነበረን። ንዓ ዘባን ሕጊ ቅድም ኢሉ ኣሕፈሮም ኢልዎ። ዘባን ሕጊ እንድሕር ኢልካ ኣብ ሕጊ ብሕጊ ኩሉ ጽቡቕ እዩ። ስልጣን ኣለኒ። ሕራይ እንተበሉ ንኸትሞም፣ እምቢ እንተበሉ ንኸርትሞም እንተኾይኑ እቲ ጉዳይ ግን ኣይጥዕምን። ስለዚ 1000 እንተነገሱ ይከሓሱ ይበሃል። ኣብ ናራ እውን ኣሎ። ዘይቀናእካሉ ነገር ኣይትረኽቦን። ክትቀንኣሉ ኣለካ። ዋይ እዚስ ናተይ ክኸውን ኣለዎ፣ እዚስ ንዓይ ክኸውን ኣለዎ ክትብል ኣለካ። ቅዱስ ቅንኢ እንድሕር ኣለካ ክትረኽቦ ክትጽዕር ኢኻ። እንድሕር ደይተቐንእ ኮንካ ብጽቡቕ ግን ንስኻ እውን ኣይትዓቢን ኢኻ። ኣይትዓቢን ኢኻ፣ ኣይትበቅዕን ኢኻ። ካልእ እዚኣ ምስላ እዚኣ ኣብኦም ጥራሕ ዘይኮነስ ኣብ ትግረን ኣብ ብዳውየትን ድማ ዝረኸብናያ እንታይ ትብል? ሓርማዝ ብኣካሉ እናረኣይዎስ ብኣሰሩ እናድይዎ። ኣብ ትግረ ኸዓ ኣንበሳስ ብኣካሉ እናረኣይዎስ ብኣሰሩ እናድይዎ ይብሉ። ሕዳር እውን ሓርማዝ ዝብል እዩ። ሕጂ እዚኣ እንታይ እያ? ሓያል ነገር ማለት እዩ። ሓርማዝ ኣብኡ ኮፍ ኢሉ ኣሎ ወይ ኣንበሳ ኣብኡ ኮፍ ኢሉ ኣሎ። ንስኻ ኸዓ ንዑ ክትቀትሎ ኢኻ መጺኻ። የግዲ ኮይኑካ። ሽዑ እንዳረኣኻ ፈሪሕካ ኣለኻ። ብኣሰሩ ትርኢ። ኣታ በዚኣ ዶ ሓሊፉ? በዚኣ እንሀለ ትብል። ወሱ ኮፍ ኢሉ ኣሎ ኣብኡ። ዕግሽግሽ ትብል ኣብኡ። ፍርሒ እዩ ዘርኢ። ስለዚ ሓርማዝ ወይ ሓያል ነገርሲ ብኣካሉ እንዳረኣኻዮስ ኪድ ግጠሞ ወይ ድማ ፈሪሕካ ኣልግስ ተኣለየ እዩ። ስለዚ እቲኦም ብሓርማዝ ክብሉ ከለዉ በዚ ጋሽ ባርካ ስለ ዝነብሩ፣ እቶም ናይ ትግረ ኸዓ ኣብ ቦትኦም በንበሳ ክምስልዎ ንርኢ ኢና። ብዳዌት እውን ኣለዎም። ሕዳርብ ኣብ ብዳዌት ዘብል እውን ንትጸልኦስ ትፈትዎ ሂብካ ፋንዎ። እታ ትፈትዋ ነገር ሂብካ ብሎ ክደልያ እዩ ንሱ። ትጸልኦ ኢኻ ዘላ፣ ክትሪኦ ይደሊን ኢኻ ዘላ። ስለዚ ክኸደልካ ክርሕቀልካ ምእንቲ ዋላ እታ ትፈትዎ ሂብካ ፋንዎ። ኣብ ትግረ ኸዓ እንታይ ይብሉ? ነግራም እንተመጸካስ መሓስእ ሂብካ ፋንዎ። ነግራም ጤል እንድሕር ደልዩ መጺካስ ሓንቲ ሰዓት ጤል ሂብካ ፋንዎ እዩ ዝብል። ካብ ነገር ደሓኑ፣ ኣብ ነገር ረብሓ የለን ክብሉ ኢሎም ዘምጽዎ ጉዳይ እዩ። ካልእ ጉንቦ ኢድ ዘትሓዝዎ ናብ ሰለፍ ይኸይድ። እዚ ድማ ካብ መጀመርያ ክትክልክሎ ኣለካ ነገር። ሓንሳብ እንድሕር ኣቲኻያ ግን ኣኺልዎ። ብኣቢሉ ኣብ ካልእ ክኸይድ እዩ እዩ ዝብለካ ዘሎ። ንጽባሕ ዘይሓስብ ካብ ኣድጊ ይሓይሽ። እዚ ናይ ብዳዌት ታሽሙ እዩ። ኩሉ ግዜ ንሎሚ እንተኢልካ ኩሉ ግዜ ኣይትዕወትን ኢኻ። ጽባሕ ከኣ ክትመጽእ እያ። ንጽባሕ ከ እሞ እንታይ ሒዝካላ ኣለኻ? ኣብዚ ሕጂ ናይ ትግረ ምስላ እውን ኣላ። ናብ ንኹሉ ክሳይ ትብል እያ። እንታይ እያ ትብል? ክርን ህዱድ ጸላእኮ በለት በላዒት ዘርኣ። ክርን ህዱድ ሰማዕኮ። ኣዱድ ሕጂ እንታይ እዩ? ዘርኣ በሊዓቶ። ጽባሕ ከም ትመጽእ ኣይፈለጠትን። ጠሜላ ነቲ ዘርኣ ኩሉ በሊዓቶ። በርቂ ኸዓ፣ በርቅን ነጎዳን ከዓ በረቕ በረቕ ክብል ጀሚሩ። ማይ ከዘንብ እዩ ማለት እዩ። ካልእ ኩሉ ዘርኡ ሒዙ ክኸይድ ከሎ ንሳ ግን ጠጠው ኢላ ኣላ። ስለዚ ድምፂ ነጎዳ ጸላእኩ እያ ትብል ዘላ። ወባዕላ ብዝገበረቶ ንጽባሕ ስለ ዘይሓሰበት፣ እዚኣቶም ከዓ ንጽባሕ ብዛዕባ ምሕሳብ ይነግሩና ማለት እዩ። ናብ ኣዴታት ክምለስ፣ ብርኽቲ ሰበይቲ ዘላቶ እንታይ ከገብር፣ ናብ መርዓ ከይድ፣ መርዓ ኣብ ገዝኡ ገዲፉ ይበሃል። ርግምቲ ሰበይቲ ዘላቶ እንታይ ከገብር፣ ናብ ቀብሪ ከይድ፣ ቀብሪ ኣብ ገዝኡ ገዲፉ ይበሃል። ድሕሪ ብርኽቲ ሰበይቲ ኣልያትካሲ ናብ ካልእ ዝኸይድ የብልካ። እንደ መስተ ሕጂ ብዙሕ ኣብ ሓዳር ዝብተን ሰኣን ኣተሓዛ እዩ። ሰበይቲ ሰኣን ሰብኣይ ጽቡቅ ገይራ ኣተሓዛኣ። ከም ብመንጽሩ ከዓ ሰብኣይ ንሰበይቲ ጽቡቅ ገይሩ ብዘይ መሓዙ እዩ ዝኩሉ ነገር ዝመጽእ። ሕጂ እንድሕር እታ ሰበይቲ ብርኽቲ ኮይና፣ ዋ፣ ብርኽቲ ሰበይቲ ዘላቶ እንታይ ከገብር፣ ናብ መርዓ ከይድ፣ መርዓ ኣብ ገዝኡ ገዲፉ ይበሃል። ርግምቲ ሰበይቲ ዘላቶ ከ እንታይ ከገብር፣ ናብ ቀብሪ ከይድ፣ ቀብሪ ኣብ ገዝኡ ገዲፉ ይበሃል። ሕጂ እቶም ወለድና ንኩሉ ከከም መልክዑ ስለ ዝገበርዎ፣ ካሊእ ይትረፍ ብእንስሳ እውን ይዝረብ እዩ። ናብ እንስሳ እውን ክሓልፍ፣ ሓንቲ እንስሳ እውን ከምጽእ፣ በትሪ ፈሪሕና እምበር፣ መዋዕላ ኣዴታትናስ ንፈልጦ ነርና በልብተይ ይበሃል። ብደርሆ እውን ይምስል፣ ብኩሉ እዩ ዝምስል። ብኻራ የለን ጸወታ፣ ኣዴታትና ኣብኡን ዝሞታ በለት ደርሆ ይበሃል። ብጫቆይቲ እውን ይምስል። ንእስነት ኣሕሊፍና እሞ ዒባስ ኣይዘለልናን በለ ጫቆይቲ ይበሃል። ብዙሕ እሞ፣ ብዝኾነ መወዳእታ ይብሉን ክብል እየ። ዳርጋ ኩለን ጌርናየን ኣለና እዘን ብሄራትና ሕልፍ ሕልፍ ኢልና። ኣብ ትግረ ክንመጽእ ናይ መወዳእታ። ኣብ ትግረ ኸዓ ብዙሕ እዩ እቲ ምስላታት። ይዓልኮ እናስተወደ ትብል ዘረባ ኣላ። ይዓልኮ እናስተወደ እንታይ እያ? ነይረ እንተዝኸውን ሓደ ገንዘብ ተጸገመ፣ ድሕሪ ምሕላፉ እቲ ጉዳይ ማለት፣ ገንዘብ እንዴት ተጸጊመ ነይረ፣ ገለ፣ ዋ፣ ንዓይ ዘይትነግረኒ ነበርካ። ወመጺእካ ነይሩ እንተዝኸውን ኣይምሃብካዮን። ንዓይ ዘይትነግረኒ ነበርካ። ከምዚ ከምዚ እንድዩ ኣጋጢሙና፣ ከምዚ ገይሮም፣ ዋ፣ ኣነ ተዝነብር፣ እብል ናይ ጃህራ ማለት እዩ። ይዓልኮ እናስተወደ ኢሉ። እዛ ሓንቲ ምስ ኩሉ ክስታያ፣ ካልእ ምስ ሃገራውነት ትተኣሳሰር። እዚኣ ኣብ ናቕፋ እያ ኣጋጢማ። ሃገራዊ ኣገልግሎት ኣብ ዝበሃለሉ ዝነበረ 95፣ ናይ ዘይምቕባል ዝምባሌታት ነይሩ፣ ብፍላይ ናይ ደቂ ኣንስትዮ። እምበር ኣብቲ ናይ ኣወዳት እኳ ናይ ደቂ ተባዕትዮ ደሓን እዩ ነይሩ። ኣብ ደቂ ኣንስትዮ ግን ቁሩብ ስክፍታ ነይሩ፣ ምስቲ ባህሊ፣ ምስቲ እምነት ዝተኣሳሰረ። ሕጂ ሓደ ለባም ሰብኣይ ኣብቲ ዓዲ፣ ኣሕመድ ኑር ንኡሽ እዮም ዝብልዎ። ኣብዚ እዋን እኳ ሓሊፉ እዩ። ኣሕመድ ኑር ንኡሽ ኣብቲ ጎስጓስ ክሳተፍ ኢልና ኣምጺእናዮ። እንታይ ኢሉ? ዋ፣ ስምዑ እስከ፣ እዞም ተጋደልቲ ኣይተብርይዎም እንዲኹም? ቅድሚ ናጽነት ብረት ተሰኪሞም 30 ዓመት ሲ፣ ሕጂ ኸኣ እሳቶም ብረት ክስከሙ? ሕጂ ተራኹም እዩ ተራ መንእሰያት። ሃገር እኮ ኢሉ፣ ሃገርን መንእሰይን ብሓደ እየን ዝውለዳ፣ ኣብ እንግድዓ መንእሰየን ከዓ ዝነብራ። ሰይፍ ወወጠን ምስል ተወለዳ ወዲብ መሸንገል ሸባብ ነብራ። ሴፍን መንእሰይን ብሓደ እየን ዝውለዳ። ሃገር ብዘይ ሴፍ ኣይትነብርን እያ። ሴፍ ድማ ምእንቲ ሃገር ኢላ እያ ትመጽእ። ካልእ ትርጉም የብላን። ስለዚ ሴፍን ሃገርን መፋጥርቲ እየን፣ ኣብ እንግድዓ መንእሰየን ድማ ዝነብራ። ሕጂ ድማ እዚኦም ዓብዮም እንድዮም፣ ኣቱም መንእሰያት ኣርኪብኩም ዘለኹም ሃገርን ሴፍን ተረከቡ እዩ ዝብለኩም ዘሎ ኢሉ። ሰይፍ ወወጠን ዲብ መሸንገል ሸባብ ነብራ ኢሉ ዝነገረና እዚ ከም ዝበለ ክስታይ ትብል። ብዛዕባ ፍቕሪ ክዛረቡ ከለዉ እውን ሓያል ዘረባ ኣለዎም። እንታይ ይብሉ? ክልተ ፍትዋት መሽረፈት ኮፍ ተብሎም፣ ሓንቲ መሽረፈት፣ ንእሽተያ መሽረፈት። ክልተ ፍቑራት መሽረፈት ኮፍ ተብሎም። ክልተ ብኡሳት ከ ጎልጎል እኳ ይኣኽሎም። እታ ጎልጎል ብዓባያ ትጸቦም። ስለዚ ብዛዕባ ፍቕሪ ከብል ከሎ ድማ ከምዚ ዝብል ክስታይ ትርእዮ። ኣብ መወዳእታ ኣብ ትግርኛ ክልተ ገይረ ክዛዝም። ኣብ ትግርኛ እታ ሓንቲ እታ ናይ ንጉስ ሰሎሙን እያ። ናይ ኣባ ቀሺ ደኣ ወሲድናሎም ክስታይ ከይብሉ እምበር፣ ናይ ንጉስ ሰሎሙን እያ። ብጣዕሚ ብጣዕሚ ዓማቕ ምስላ። እንታይ እዩ ዝብል? ገበነኛ ንእለቱን ክንዲ በደሉን እንተዘይተቐጽዐ፣ ልቢ ንጹሃት ንገበን ይናፍቕ። ሕጂ ገበነኛ ክቕጻዕ ኣለዎ። ክቕጻዕ ከሎ ኸዓ ቀልጢፉ ክቕጻዕ ኣለዎ። ገበነኛ ምዃኑ ምስ ተረጋገጸ ክቕጻዕ እዩ ዘለዎ። እቲ መቕጻዕቲ ኸዓ ክንዲ በደሉ ክኸውን ኣለዎ። ንእለቱ እንድሕር ዘይተቐጽዐ፣ እቲ መቕጻዕቲ ክንዲ በደሉ እንተዘይኮነ፣ እቲ ንጹህ ዝነበረ፣ ወይለይ፣ እገለ እኳ እዚ ኩሉ ገይሩ ቁሊሕ ዘይበሎ መንግስቲ፣ ኣነ እውን ከምኡ ክገብር እየ ይብል። ንጹህ እዩ ጸኒሑ። ካልእ ኢሉ፣ ፍትሒ ትጥፋእ፣ መጥፈኢኣ ደኣ ይጥፋእ ከኣ ኣላ። ሕጂ ፍትሒ እንድሕር ጠፊኣ፣ ሃገር የለን። ኩሉ የለን። ሕብረተሰብ የለን። ብልክዕ። ፍትሒ ዘጥፍእ ግን ውሑድ እዩ፣ ሕብረተሰብ ኣይኮነን። እወ። ስለዚ እቲ ፍትሒ ዘጥፍእ እሱ እዩ ክጠፍእ ዘለዎ። እቲ ሕብረተሰብ ግን ብፍትሒ ክነባበር ምእንቲ ፍትሒ ትጥፋእ፣ መጥፍኢኣ ደኣ ይጥፋእ ኢሉ ይምስል እሞ፣ ብዛዕባ ፍትሒ ሕብረተሰብና ኣዝዮም ኣዝዮም ግዱሳት እዮም። ሳላ ከምኡ ዝኾኑ እዮም ድማ እቲ ሕብረተሰብ ኣብ ፍቕሩ፣ ኣብ ሓድነቱ፣ ብፍላይ ድማ ኣብ ጉዳይ ሃገሩ ስጡም፣ ሓያል ኮይኑ ዝኸይድ። ምትዕምማፅ ኣይፈቱን እዩ ሕብረተሰብና። ትህኪት ኣይፈቱን እዩ ሕብረተሰብና። ፈታዊ ስራሕ እዩ፣ ፈታዊ ሓቅነት እዩ ብኩሉ ነገራቱ። እዚ ተኣኪቡ ኣቃሊሱና፣ እዚ ተኣኪቡ የንብረና ኣሎ። ብሕጂ እውን ብዘይ ብኡ ክንከይድ ኣይንኽእልን ኢና። ስለዚ ኢና ተመሊስና እስኪ እዚ ክሳብ ክንድዚ ዕምቆት ዘለዎ ልቦና ናይቶም ቀዳሞት ወለድና ኩሉ ክፈልጦ ኢልና ክሳይ ንገብር ዘለና። ናብ ኣዴታት ግብር ኣቢለ ክውድእ፣ ዋእ፣ ሔም ኣይትግፋዕ፣ ጸባ ኣይትድፋእ እበሃል። ኣደ ክብርቲ እያ። ኣደ ክብርቲ እያ። ብብዙሕ መገዲ ናይ ኣደ ተገሊጹ ኣሎ። እቲ ስለ ክጥቕለል ኢና እምበር፣ ሔም ኣይትግፋዕ፣ ጸባ ኣይትድፋእ። ጸባ ኣብቲ ግዜኡ ክቡር እዩ፣ ሕጂ እውን ክቡር እዩ። ኣዝቢ ምስላ ኣለና። ካልእ ጽሩይ ማይ ዝሰትን ሓንቲ ሰበይቱን ተሓጒሱ ነብር። ካብ 1000 ኣመናዝር ሓንቲ ኣሚን፣ ካብ 1000 ዕንጉለ ሓንቲ ለሚን ይበሃል። እዚ ይኣኽለና እዩ። ናይ ፍቕሪ ሓንቲ ክውድእ፣ ካብ ኣደ ትወልዶ ፍቕሪ ትወልዶ በዝሕ ይበሃል። ኣደ እንተወለደሲ ትሽዓተ፣ 10፣ 11። ብፍቕሪ ዝእከብ ግን ብዙሕ እዩ። እዚ ሕጂ ኣኪብና ዘሎ ንገዛእ ርእሱ ፍቕሪ ስለ ዝኾነ፣ ፍቕሪ ኣዝዩ ኣገዳሲ እዩ። ናይ መወዳእታ ኣብዚ እኳ ሕጂ ገይሶ የለን፣ ደሓን ወቒሱና እዩ ትብለኒ። ገይሶ ሕሱም ካብ ኣቑጽልቱ ትበሃል። ናብ ከብዲ ዝለኣኽካዮ ናብ ቅርቅር ትበሃል። ኣብዚ ኩሉ ጽቡቕ፣ ኩሉ ጥዑም ኢኹም ጌርኩምልና ዘለኹም። ጥዑም ኢኹም ጌርኩምልና ዘስክር ነገር የለን። ገይሶ ሕሱም ካብ ኣቑጽልቲ፣ ናብ ከብዲ ዝለኣኽካዮ ናብ ቅርቅር ትበሃል። ካብኡ ናብኡ ዘመናዊ እውን ውሰኽ ከነብላ፣ ብፍላይ ምስ ናይ ገድልና። እዚ ናይ ኣቦይ ሓጅ ስራጅ እዩ። ኣቦይ ሓጅ ስራጅ፣ በዓል ማይ ጉዱፍ፣ ሓደ ካብቶም ፍሉጣት ብምስላ ዝዛረቡ እዮም። ኣብዚ ቀረባ እዋን ሓሊፎም ኣለዉ። እንታይ እዮም ኢሎም? ኤርትራውያን ክንውለድ ማንታ ክንከትት ጋንታ ኢና ኢሎም። ቀቅድሚ ናጽነት እያ ንፕረሲደንት እዮም ሽዑ ዋና ጸሓፊ ኣብ ዝነበረሉ እዋን ናይ ህዝቢ ኣኼባ ተገይሩ፣ ገና ምሉእ ኤርትራ ሓራ ኣይወጸን ነይሩ። ሽዑ ኢሎም ኤርትራውያን ክንውለድ ማንታ ክንከትት ጋንታ ኢና፣ ስኸፍ ኣይበልካ ኩላትና ምሳኻ ኣለና ኢሎሞ። ሽዑ ኣይተረዳኣናን እንታይ እዮም ዝብሉ ዘለዉ። ክንውለድ ማንታ ኣስላምን ክስታንን ኢና፣ ክንከትት ጋንታ ኸኣ ሓደ ኢና እዮም ዝብሉና ዘለዉ። እዚ ዓብዪ ምስላ እዩ። ምስ እዋኑ ተኣሳሲሮም ስለ ዘምጽዎ ድማ ብተግባር ከኣ ብኸምኡ ሰሪሕና ኣብዚ በጺሕና ኣለና። ካልእ እንታይ ኢሉ? ዓገብ ዘይብል ንጎይትኡ፣ ዓገብ ረክብ ምስ ጎይትኡ ዝበሃል ዘረባ ኣሎ። ጎይታኻ ዋላ ጎይታኻ ክኸውን ከሎ፣ ክጽየቕ ከሎ፣ ክጋገ ከሎ፣ እወ ሓቅኻ ገለ ኣይኮንካን ክትብሎ ዘለካ። ጎይታኻ እንድዩ እወ። ግዜ መሪጽካ ኣብ በይኑ ሕሹኽ ኢልካ፣ ጎይታይ እዚኣን እዚኣንሲ ጌጋ እያ፣ እዚኣን እዚኣንሲ ኣይጽብቕትን፣ እዚኣ ህዝቢ ይፈትዋን እዩ ክትብሎ ክትክእል ኣለካ። ከምኡ ዘይትብሎ እንድሕር ኮንካ ግን ጽባሕ እሱ ክወድቕ እዩ፣ እስኻ ከኣ ክትተርፈካ ኣይኮነትን። ስለዚ ዓገብ ዘይብል ንጎይቱ ዓገብ ይረክብ ምስ ጎይትኡ ተባሂሉ ተመሲሉ ኣሎ። ካልእ ንምትዕጽጻፍ ከኣ ኩሉ ግዜ ልምሉም ኮንካ እንተ ኸድካ ሕማቕ እዩ። ተሪር ምዃኑ እውን ሕማቕ እዩ። ክትተዓጻጸፍ ኣለካ እንድዩ። ኣመና ኣይትለምልም ከይሰሩኻ፣ ኣመና ኣይትትረር ከይሰብሩኻ ዝበሃል ዘረባ እውን ኣላ። ኣመና እንተ ተረርካ ምስባር ኣላ። ኣመና እንተ ለምለምካ ድማ ሕማቕ እዩ። ሳሆ ኣብዚኣ መወዳእታ እንታይ ኢሎም? ኣይንፈኻኸር ንመኻኸር፣ ጥሪትና ከይበርር እኽልና ከይሓርር። እንድሕር ምፍኽኻር ኣላ ጥሪት ክበርር እዩ፣ ህውከት እዩ ክመጽእ። ሓዊ ክትርኩዓሉ ኢኻ እኽሊ። ስለዚ ኣይንፈኻኸር ንመኻኸር። ንወዲእና ዘለና ኣብ መወዳእታ ክብሎ ዝደሊ ኣነ፣ ነዚ ጽቡቕ ዝኾነ ባህልና እዚ እንሕበነሉ ናይ ወለድና ጥበብን ሞያን ከምዚ ገይሩ ብመጽሓፍ መልክዕ ምቕራቡ ንኣቶ ኣሕፈሮም እንቋዕ ሓጎሰካ እብሎ። ርሑስ በዓል ትንሳኤ ይግበረልና። ኣሜን። ራይት፣ ዝኸበርኩም ተኸታተልቲ መደብና፣ ምስ ተጋዳላይ ኣሕፈሮም ተወልደ፣ ኣዳላዊ መጽሓፍ ምሩጽ ምስላታት ኤርትራ፣ ከምኡውን ቀሺ ብርሃነ ዘርኣይ፣ ጸሓፊ ቅኔ ትግርኛ ዝገበርናዮ ዕላል ኣብዚ ወዲእና ኣለና። ደጊምና ርሑስ ኣውደ ኣመት ይግበረልኩም እንዳበልና፣ ምስ ዝተረፈ መደባትና ንሓድገኩም። ደሓን ዋዕሉ።